ሰላም ክቡራት ተመልከትና እንኳዕ ናብ ዌልነስ ዎች ትግርኛ ናይ ጥዕና ሓበሬታታት ዘቕርበሉ ቻናል ብድሓን መጻኹም። ንሎሚ ህፃናት ምግቢ ንምጅማር ድልዋት ምዃኖም ዘርእይዎም ምልክታት፣ ብሉጻት ቀዳሞት ምግብታት ንህፃናት፣ እቲ ወሳኒ ናይ 4 መዓልቲ ሕጊ ዘ 4 ዴይ ዌይት ሩል ኣብ ምጅማር ምግቢ ንህፃናት ክሳብ 1 ዓመት ንህፃናት ፈጺሞም ክወሃቡ ዘይብሎም ሓደገኛታት ምግብታት ኣየንኦም እዮም? ንወላዲ ዝወሃብ ወሳኒ ምኽርታት ሒዝና ቀሪብና ኣለና። ክሳብ መወዳእታ ክትከታተሉ ብኽብሪ ንዕድም። ኩሉ ግዜ ነዳልዎም ናይ ጥዕና ትምህርታዊ ቪድዮታት ክበጽሕኹም ንቻናልና ሳብስክራይብ ምግባር ኣይረስዑ። ወላዲ ምዃን ካብቲ ኣብ ሕይወትና ዘጋጥመና ፍሉይን መሳጥን ጉዕዞታት ሓደ እዩ። ከምቲ ኣዝዩ ዝሐጉሰና ብተመሳሳሊ ድማ ንውዙሓት ሓደሽቲ ወለዲ ሻቕሎትን ውጥረትን ዝፈጥር እዋን እንተሃልዩ ህፃናት 6 ወርሒ ምስ መልኡ ተወሳኺ ምግቢ ክጅምሩ እንተለዉ እዩ። ውላደይ ንተወሳኺ ምግቢ ተዳልዩ ድዩ? እንታይ ዓይነት ምግቢ እየ ቀዲመ ዝህቦ? ከመይ ገይረ እየ ዘዳልዎ? እንታይ ዓይነት ምግቢ እየ ክሳብ 1 ዓመት ዝመልኦ ፈጺመ ክህበዞ ይብለይ? ዝብሉ ሕቶታት ኣብ ኣእምሮ ነፍሲ ወከፍ ወላዲ ይመላለሱ እዮም። ኣካዳሚ ሓኻይም ህፃናት ኣሜሪካ፣ ኣሜሪካን ኣካዳሚ ኦፍ ፔዲያትሪክስ ከምኡውን ማእኸል ምክልኻልን ምቁፅፃርን ሕማማት ኣሜሪካ CDC ከም ዝሕብርዎ ህፃናት ምግቢ ክጅምሩ ዘለዎም ኣብ 6 ወርሒ ዕድሚኦም ወይ ድማ ፍሉያት ናይ ምድላው ምልክታት ከርእዩ እንተለዉ እዩ ይብል። ህፃናት ምግቢ ንምጅማር ድልዋት ምዃኖም ዘርእይዎም ምልክታት ህፃናት ብውስን ሓገዝ ወይ ብዘይ ሓገዝ ኮፍ ክብሉ ክኽእሉ እንተለዉ፣ ርእሶምን ክሳዶምን ክቆጻጸሩ እንተኽኢሎም፣ ምግቢ ናብ ኣፎም ክነቕርበሎም እንተለና ኣፎም ክኸፍቱ እንተኽኢሎም፣ ከምኡውን ነቲ ምግቢ ብመልሓሶም ናብ ደገ ናይ ምውፃእ ልማድ ታንግ ትረስት ሪፍሌክስ ከቋርፅዎ እንተለዉ ናይ ምድላው ምልክታት ኣማሊኦም ክንብል ንኽእል። ህፃናት ምግቢ ክጅምሩ ከለዉ እቲ ነዳልወሎም ምግቢ ፍጹም ዝልሓመ ልስሉስን ሕፍስ ዝበለ ፈሳስን ክኸውን ኣለዎ። 10 ብሉጻት ምግብታት ንህፃናት ኣብ 6 ወርሒ ክንጅምረሎም ዝምከሩ። ቀዳማይ ኣቮካዶ። ኣቮካዶ ንህፃናት ሓደ ካብቶም ብሉጻት ቀዳሞት ምግብታት እዩ። ስለምንታይ ኣቮካዶ ብሉጽ ኮይኑ? ንኣእምሮን ንጠቕላላ ዕብየትን ህፃን ኣዝዮም ጠቐምቲ ዝኾኑ ስብሕታት ሄልዚ ሞኖ አንሳቹሬትድ ፋትስ ዝሓዘ እዩ። ፍሉይ ምቁር ቃና ስለ ዘለዎ ህፃናት ብቐሊሉ ይፈትዎ። ከመይ ጌርካ ይዳሎ? ምሳሉ ዝተረጋገፀ ልስሉስ ኣቮካዶ ንእሽቶ ናይ ኣደ ጸባ ወይ ፎርሙላ ጸባ ብምውሳኽ ፍጹም ልስሉስ ካብ ዝኸውን ብምሕዋስ ምሃብ። ካልኣይ ስኳር ድንሽ። ስኳር ድንሽ ብባህሪኡ ምቁር ስለ ዝኾነ ህፃናት ቀልጢፎም ይቕበልዎ። ብቫይታሚን ኤ፣ ቫይታሚን ሲ ከምኡውን ምሕቓቕ ምግቢ ዝሕግዝ ፋይበር ዝሃብተመ እዩ። ከመይ ጌርና እንታዳሊናዮ ተመራፂ ይኸውን? ነቲ ቆርበት ድሕሪ ምቕላጥ ኣብ ማይ ኣእቲኻ ኣጸቢካ ምፍሳል፣ ድሕሪኡ ብደንቢ ልስሉስ ክሳብ ዝኸውን ምድቋስ። ንምውሓጥ ምእንቲ ክጥዕም ሒደት ማይ ወይ ጸባ ምውሳኽ ይከኣል። ሳልሳይ ሙዝ ወይ ከዓ ባናና። ሙዝ ብባህሪኡ ተፈጥራዊ ሽኮር ወይ ከዓ ካርቦሃይድሬትን ፖታሲየምን ዝበልጸገ ምግቢ እዩ። ኣብ መንገዲ ጉዕዞ ክንከይድ ከለና ወይ ግዜ ክንቁጥብ ክንደሊ እንተለና ንምድላው ግዜ ዘይወስድን ኣዝዩ ቀሊልን እዩ። ኣዳላልዋ ዝበሰለ ሙዝ ብማንካ ኣጽቢካ ምልሓም ቆልዑ ኣብ ፈለማ ንምግቢ ሓደሽቲ ስለ ዝኾኑ ውስን መጠን ናይ ኣደ ጸባ ሓዊስካ ምቕጣን ይምረጽ። ራብዓይ ብኣይረን ዝሃብተመ ኦትሚል ሴራል ኣይረን ፎርቲፋይድ ኦትሜል ሴራል። ህፃናት ካብ ማህፀን ኣዲኦም ሒዘሞ ዝውለዱ ኣይረን ካብ 6 ወርሒ ጀሚሩ ክውዳእ ይጅምር። ስለዚ ኣይረን ትሕዝቶ ዘለዎም ምግቢ የልዮም። ናይ ኦትሚል ሴራል
ካብ ናይ ሩዝ ሴራል ይምረጽ። ምኽንያቱ ናይ ሩዝ ሴራል አርሰኒክ ዝበሃል ኬሚካል ናይ ምሓዝ ተኽእሎ ዝለዓለ ስለ ዝኾነ። ኣዳላልዋ ነቲ ሕሩጭ ኦትሚል ሴሪያል ምስ ውዑይ ናይ ኣደ ጸባ ወይ ፎርሙላ ጸባ ብምሕዋስ ብማንካ ክብላዕ ብዝኽእል መልክዕ ምድላው የድሊ። ኣብ መዕሸጊ ዘሎ ዝርዝር መምርሒ ተኸቲሎም ከዳልዉ ይኽእሉ። ሓምሻይ ብሮኮሊ ብዙሓት ወለዲ ንህፃናት ምቁር ምግብታት ጥራሕ ክህቡ ይፍትኑ። እዚ ግን ጸኒሖም ካልኦት ኣሕምልቲ ከይፈትውን ክገብሮም ይኽእል እዩ። ብሮኮሊ ብቫይታሚን ሲ፣ ቫይታሚን ከይን ካልሲየምን ዝሃብተመ ኮይኑ ንጥዕና ዓጽሚ ወሳኒ እዩ። ሻድሻይ ካሮት ንጥዕና ዓይኒ ኣዝዩ ወሳኒ ዝኾነ ቫይታሚን ኤ ዝህብ እዩ። ኣዳላልዋ ካሮት ኣጽቢቕካ ምሕጻብን ምቕሻርን ቀጺልካ ኣጽቢቕካ ምብሳልን ክሳብ ናብ ፈሳሲ ዝቕየር ምጥሓንን። ሻብዓይ ኣፕል ንምሕቃቕ ምግቢ ህፃናት ኣዝዩ ጠቓሚ ዝኾነ ፔክቲን ዝበሃል ፋይበር ዝሓዘ እዩ። ኣደላልዋ ኣፕል ቆርበቱ ልሓፂፅካ ፍሪኡ ደርቢኻ ብማይ ተቐቂሉ ክሳብ ዝልስልስ ምጽናሕ፣ ድሕሪኡ ብብሌንደር ኣጽቢቕካ ምጥሓን። ዘይለሓመ ኣፕል ብደረቑ ንህፃናት ትሕቲ 1 ዓመት ክወሃብ የብሉን። ሻምናይ ሓምለዋይ ዓተር ወይ ባሎንጓ ሓምለዋይ ዓተር ብፕሮቲን ፋይበርን ኣይረንን ዝሃብተመ ብሉፅ ምርጫ ምግቢ ህፃናት እዩ። ህፃናት ነቲ ሕብሩን መቐረቱን ቀልጢፎም ይለምድዎ። ኣደላልዋ ነቲ ዓተር ቅርፍቱ ኣወጊድካ ኣጽቢቕካ ብማይ ምቅቃል፣ ብድሕሪኡ ጸባጡ ወይ ፎርሙላ ጸባ ሓዊስካ ብብሌንደር ኣጽቢቕካ ክሳብ ዝልሕም ምጥሓን። ታሽዓይ ርግኦ ንጥንካረ ዓጽምን ስንን ዝጠቕሙ ከም ካልሲየም፣ ፎስፎረስን ፕሮቲንን ዝበሉ ብሉጻት መኣዛታት ዝሓዘ እዩ። ብተወሳኺ ንጥዑይ ናይ መዓንጣ ማይክሮባዮም ንምስፋሕ ዝሕግዙ ጠቐምቲ ፕሮባዮቲክስ ወይ ደቀቕቲ ታዋስያን ምስ መዓናጡ ህፃናት ይፋለጥን የለማምድን። ከመይ ጌርካ ይዳሎ? ምንም ሽኮር ወይ መማቕርቲ ዘይተሓወሶ ሙሉእ ስብሒ ዘለዎ ፉልፋት ርግኦ በቐጥታ ምሃብ። 10 ደሪቑ ዝተደቆሰ ስጋ ወይ ስጋ ደርሆ። እዚ ንብዙሓት ወለዲ የግርም እዩ፣ ግን ስጋ ንዕቤት ኣካልን ኣእምሮን ዝሕግዝ ዚንክ፣ ፕሮቲን ከምኡውን ብቐሊሉ ናብ ኣካል ዝሰርጽ ሓፂን ሄም ኣይረን ዝማዕበለ እዩ። ኣደላልዋ ስጋ ደርሆ ወይ ከብቲ፣ በጊዕ፣ ጤል ክኸውን ይኽእል። መጀመርያ ኣዕጽምትን ስብሕን ኣውግድ፣ ብደንቢ ክሳብ ዝበስል ምቐቃል፣ ድሕሪኡ ምስ ናይ ስጋ ማይ ወይ ናይ ቅቅል ማይ ሓዊስካ ብብሌንደር ፍጹም ልስሉስ ክሳብ ዝኸውን ምጥሓን። እቲ ወሳኒ ናይ 4 መዓልቲ ሕጊ ዘ 4 ዴይ ሩል። ሓድሽ ምግቢ ንህፃናት ክጅምሩ ከለኹም ሓደ ዓይነት ምግቢ ጥራይ ን3 ወይ 4 መዓልትታት ሃቦም። ካልእ ሓድሽ ምግቢ ኣይትወስኹ። ለሚደምዎ ዝጸንሐ ምስ ነብሶም ዝተላመዱ ምግብታት ከም ተወሳኺ ክንህብ ንኽእል ኢና። እዚ ድማ እቲ ህፃን ናይ ውፅዓት፣ ተምላስ፣ ሽፍታ ማለት ራሽ ወይ ኣለርጂ ምልክት እንታርእዩ እቲ ጠንቂ ኣየናይ ምግቢ ከም ዝኾነ ንምፍላጥ ይሕግዝ። የስተውዕሉ ንህፃናት ምግቢ ኣብ እነዳለወሉ ግዜ፣ ምግቢ ኣብ ነብልዐሉ ግዜ ጽሬት ኣእዳውናን ናይ ምግቢ ኣቑሑትን ምሕላው ኣገዳሲ እዩ። ቅድሚ ምግቢ ምድላውና፣ ቅድሚ ንህፃን ጡም ምጥዋምና፣ ቅድሚ ንህፃን ምግቢ ምምጋብና ኢድና ብማይን ሳሙናን ኩሉ ግዜ ክንሕፀብ ይግባእ። ህፃን ኣብ መጀመርያ ምግቢ ኣብ እንህበሉ ግዜ ብዙሕ ዘይክበልዕ ይኽእል ይኸውን። 1 ወይ 2 ማንካ ጥራይ ምስ በልዐ ክኣቢ ይኽእል። ኣይትጨነቑ፣ እዚ ባህርያዊ እዩ። ምክንያቱ ቀንዲ ምንጪ ምግቡ ገና ናይ ኣደ ጸባ ስለ ዝኾነ እዚ ተወሳኺ ምግቢ ምልማድ ግዜ የድልዮ እዩ። ምግቢ ከተብልዑ ከለኹም ብሓጎስን ብፀወታን ይኹን፣ ብሓይሊ ኣይትመግብዎም። ኣብ ከይዲ ንሳቶም ባዕሎም ክትንክፉን ክመሃሩን ዕድል ሃብዎም።
ክቡራት ተዓዘብትና ነዚ ቪድዮ እንተፈቲኹምዎ ላይክ ከምኡውን ሸር ብምግባር እዚ ትምህርቲ ጥዕና ናብ ብዙሓት ንኽበፅሕ ይግበሩ። ንስኹም ከ ንደቅኹም ቀዳማይ ምግቢ እንታይ ኢኹም ኣጀሚርኩሞም ወይ እንታይ ዘጋጠመኩም ብድሆ ኣሎ? ኣብ ኮመንት ጽሓፉልና ክንመሃረሉ። ንቻናልና እውን ሳብስክራይብ ምግባር ኣይትረስዑ። ንቐጻሊ ካልኣይ ክፋል እዛ ርእስቲ ሒዝናልኩም ክንቀርብና ንቕሓት ንጥዕና የቕንየልና።